እዚ ሰላምታና ተቐበሉ። መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ነዚ ሰዓት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ላዕለዋይ ልኡኽ መንግስቲ ኤርትራ ናብ ሶማልያ ምብጻሕ የካይድ ኣሎ። ኣብ መንደፈራ ንትግባረ ውጽኢት ሲምፖዚየም ደቂ ኣንስትዮ ዝግምግም ርክብ ተኻይዱ። ሓረስቶት ዙላን ኣፍታን ኣድማዒ ንጥፈታት ምዕቃብ ሓመድን ማይን የሰላስሉ ኣለዉ። ኣብ ሶርያ ወተሃደራዊ ቅልውላው ልዕሊ 380 ቢልዮን ዶላር ቁጠባዊ ክሳራታት ኣውሪዱ። መንግስቲ ቨነዝወላ ቤት ጽሕፈት ፈደራላዊ መርመራ ገበን ኣሜሪካ ኣብ ሃገሩ ንዝተኻየደ ፈተነ ቅትለት ክምርመር ኣፍቂዱ። ሰሜንን ደቡብን ኮርያ ናይ ላዕለዎት ሰብ መዚ ርክብ ኣካይደን። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝተመርሐ ልኡኽ ናይ ስራሕ ምብጻሕ ንምፍጻም ሎሚ 13 ነሓሰ ኣብ ሪፓብሊክ ሶማልያ ኣትዮም። እቲ ልኡኽ ኣብ ሶማልያ ኣብ ዝጸንሓሉ ምስ ፕረዚደንት ሪፓብሊክ ሶማልያ መሓመድ ዓብዱላሂ መሓመድን ቀዳማይ ሚኒስተር ሓሰን ዓሊ ከይረን ክዘራረብ እዩ። ብዘይካዚ ገስጋስ ትግባረ ኣብ መንጎ ክልቲኤን ሃገራት ኣብ ኣስመራ ዝተበጽሐ ስምምዕ ክዝቲ እዩ። ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት፣ ፕረዚደንት ሪፓብሊክ ሶማልያ መሓመድ ዓብዱላሂ መሓመድ ኣብ ወርሒ ሓምለ ኣብ ኣስመራ ናይ ሰለስተ መዓልታት ወግዓዊ ምብጻሕ ከም ዝገበረ ዝዝከር እዩ። ኣብ ዞባ ደቡብ ንትግባረ ርኽበታት ናይቲ ኣብ ዝሓለፈ ዓመት ዝተኻየደ ሲምፖዚየም ደቂ ኣንስትዮ ንምግምጋም ዝዓለመ ኣኼባ ብ9 ነሓሰ ኣብ መንደፈራ ተቓኒዑ። ኣብቲ ኣመሓደርቲ ንኡስ ዞባታት፣ ሓለፍቲ ሃማደኤ ኣብ ንኡስ ዞባታት፣ ወከልቲ ሃገራውያን ማሕበራትን ሓለፍቲ ክፍልታት ምምሕዳር ዞባ ደቡብን ዝተሳተፍዎ ርክብ፣ ንጥፈታት ደቂ ኣንስትዮ ኣብ ቁጠባዊ፣ ውድባውን ማሕበራውን ዓውድታት ብመንጽር እቲ ኣብ ሲምፖዚየም ዝተሓንጸጸ መርሓ መደብ ዘተ ተኻይዱሉ። ብዘይካዚ፣ ቁጠባዊ ዓቕሚ ደቂ ኣንስትዮ ንምምሕያሽ ኣብ ንጥፈታት ምርባሕ ንህቢ፣ ምስራሕ መጎጎ ኣድሓነት፣ ንግዳዊ ንጥፈታትን ናይ ልቓሕ ዕድልን ኣተኲሩ ዝካየድ ዘሎ ናይ ጎስጓስን ስልጠናን መደባት ክግምገም እንከሎ፣ ኣብ ማሕበራዊ ዓውዲ እውን ኣብ ተራን ተሳትፎን ደቂ ኣንስትዮ ኣብ ኣገልግሎታት ጥዕናን ትምህርትን ተዘትዩሉ። ኣብቲ ኣኼባ፣ 41 ሚእታዊት ጥራይ ዘሎ ውዳቤ ደቂ ኣንስትዮ ዞባ ደቡብ ኣብ ሃማደኤ ንምዕባይ ዝሰላሰል ዘሎ ስራሕ፣ ከምኡውን 29 ሚእታዊት ጥራይ ዝጸንሐ ተሳትፎ ደቂ ኣንስትዮ ኣብ ንግዳዊ ንጥፈታት ንምብራኽ ብዛዕባ ዝካየድ ዘሎ ንጥፈታት ብሰፊሑ ቀሪቡ። ተሳተፍቲ ኣብ ዝሃብዎ ርእይቶ፣ ኣብቲ ዓሚ ዝተኻየደ ሲምፖዚየም ደቂ ኣንስትዮ ዝተለለዩ ጸገማት በብዝምልከቶም ኣካላት ንምፍታሖም ዝሰላሰል ዘሎ ስርሓት ክግምገም ምብቅዑ፣ ኣብቲ ስራሕ ንዘሎ ቅርዕው ኣተሓሕዛ ዘርኢ ምዃኑ ብምግላጽ፣ ዝወሃቡ ኣስተምህሮታትን ጎስጓሳትን ጸለውቲ ክኾኑ ምእንቲ፣ ዘድሊ ቅድመ ምድላዋትን መጽናዕትን ክግበረሎም ኣዘኻኺሮም። ምስዚ ብዝተኣሳሰር፣ ብውህደት ሚኒስትሪ ዕዮን ሰብኣዊ ድሕነትን ሚኒስትሪ ጥዕናን ሃማደኤን እትነጥፍ ኮሚተ መሰላት ቆልዑን ምውጋድ ጎዳእቲ ልምድታትን ኣብቲ ዕለት ናይ ሽዱሽተ ኣዋርሕ ገምጋም ስርሓ ከም ዘካየደት ወኪል ኤሪና ሓቢሩ። ሓረስቶት ዙላን ኣፍታን ግራውቶም ብግቡእ ብምስታይ እቶታውነቶም ክብ ንምባል ኣድማዒ ንጥፈታት ምዕቃብ ሓመድን ማይን የሰላስሉ ከም ዘለዉ ገሊጾም። ወኪል ኤሪና ጀማል ምዕተልከ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ፎሮ ሓረስቶት ምምሕዳራት ከባቢ ዙላን ኣፍታን ካብ ከበሳ ዝወርድ ውሕጅ ኣብ ሕርሻዊ ጥቕሚ ንምውዓልን ንዝተሃስየ ትሕተ ቅርጺ ሕርሻ ንምፍዋስን ኣድማዒ ንጥፈታት ምዕቃብ ሓመድን ማይን የሰላስሉ ኣለዉ። ንሳቶም ንኤሪና ኣብ ዝሃብዎ ርእይቶ፣ እቲ ዓቕምታቶም ኣወሃሂዶም ካብ ወርሒ ግንቦት ዝዓምዎ ዘለዉ ስራሕ ብቐንዱ ኣብ ምጽጋንን ምምስራሕን ዓግማትን ጀሪፋትን ዘተኮረ ምዃኑ ብምጥቃስ፣ ምስ ዘሎ ህጡር ክራማት ከበሳ ተደሚሩ ርቡሕ ምህርቲ ክሓፍሱ ተስፋ ከም ዘለዎም ገሊጾም። ኣብ ኣገልግሎት ዝጸንሐ መእለይ ውሕጅ መዓጹ ብድበት ስለ ዝመልአ፣ ንምህርቶም ብኣሉታ ይጸልዎ ከም ዘሎ ዝሓበሩ እቶም ሓረስቶት፣ ነቲ ጸገም ንምቅላል ውህደትን ምድግጋፍን ናይ ኩሎም ኣካላት ከይፍለዮም ኣዘኻኺሮም። ኣብዚ ዓጉም እዚ ዝጠቕመና ስለ ዝኾነ፣ ንዓናን ንኣፍታን ብሓንሳብ ኮና ንሰርሖ ኣለና። ናይ 1090 ሄክተር ዝኸውን ዝስቲ ቦታ እዩ ንሰርሖ ዘለና። እዚ ኸዓ ከሎ በዚ ምኽንያት ንሕና ክእለትና ንገብር ኣለና። ካብቶም ዝምልከቶም ኣካል ኸዓ ክሕግዙና ንደሊ ኣለና። ሓላፊ ቁጠባዊ ልምዓት ንኡስ ዞባ ፎሮ ኣቶ ሳልሕ ኢብራሂም ብወገኑ፣ እቲ ወፈራ መቐጸልታ ናይቲ ኣብ ዝሓለፈ ወርሒ ሚያዝያ ዝተሰርሐ ዓግማት ከም ዝኾነ ብምጥቃስ፣ ዛጊት ኣስታት 5000 ሜትሮ ዓግማትን ጀሪፋትን ከም እተሰርሐ ብምሕባር፣ ንዝበለጸ ውጽኢት ናይ ማሽነሪ ደገፍ ክግበረሎም ተላብዩ። ከባቢ ኣፍታን ዙላን ማይ ካብ ከበሳ መጺኡ ንባሕሪ ስለ ዝወርድ፣ እዚ እቲ ማይ ንምዕቃብ እንድዩ ዝተሰርሐ። እዚ ሕጂ እቲ ማይ ብምሉኡ ናብ ግራውቲ ከም ዝኣቱ ጌርና ኣለና። በዚ መሰረት ከኣ እቲ ግራውቲ ለሚዑ ነቲ ህዝቢ ረብሓ ንክረክብ ተስፋ ንገብር ማለት እዩ። ኣብ ንኡስ ዞባ ፎሮ ብክራማት ባሕርን ከበሳን ዝሕረስ ልዕሊ 8,000 ሄክታር ከም ዘሎ ሰነዳት ጨንፈር ሚኒስትሪ ሕርሻ የመልክቱ። ጨንፈር ሚኒስትሪ ጥዕና ዞባ ደቡብ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ኣበርቲዑ ይሰርሕ ከም ዘሎ፣ ዛጊት ዝተሰላሰለ ንጥፈታት ድማ ዝምስገን ምዃኑ ብ10ን 11 ነሓሰ ኣብ ከተማ መንደፈራ ኣብ ዘካየዶ ኣኼባ ተሓቢሩ። ኣብ መኽፈቲ ናይቲ ርክብ ሓላፊ እቲ ጨንፈር ዶክተር ኣማኑኤል ምሕረተኣብ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ከምኡ እውን ኣብ ምስማር ኮም ዘማእከለ ሜላ ኣቕርቦት ጥዕና ቀዳምነት ተዋሂቡ ይስራሕ ከም ዘሎ ገሊጹ። ሞት ኣደን ዕሸልን ንምውጋድ እውን ዝተፈላለዩ መደባት ክታበት ከምኡ እውን ምክትታል ቅድምን ድሕርን ሕርሲ ከም ዝካየድ ዝሓበረ ዶክተር ኣማኑኤል፣ ነብሰ ጾራት ኣብ ትካላት ጥዕና ንኽሓርሳ ዝወሃብ ኣስተምህሮታትን ጎስጓሳትን፣ ምህናጽ መንጸበዪ ነብሰ ጾራትን ምዝርጋሕ ዘድሊ ቀረባትን ይስርሓሉ ከም ዘሎ ኣብሪሁ። ሓለፍቲ ትካላት ጥዕና ዞባን ንኡስ ዞባታትን ድማ ንዘሰላስልዎ ንጥፈታት ዝምልከት ዝርዝራዊ ሓበሬታ ድሕሪ ምሃብ፣ ሕጽረት መሳርሒታትን ኣምቡላንስን ፍታሕ ክናደየሉ ተላብዮም። ኣብ ሚኒስትሪ ጥዕና ዳይረክተር ምምሕዳርን ፋይናንስን ኣቶ የማነ ተዓደል ኣብ ዝሃቦ መብርሂ፣ ሕጽረታት ትካላት ጥዕና ንምምላእ ይስራሕ ከም ዘሎ፣ ኣብዚ ዓመት እዚ ድማ ከከም ቀዳምነቱ ሽዱሽተ ኣምቡላንሳት ንዞባታት ከም እተዓደላ ሓቢሩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ድማ ኣብ ጽላት ጥዕና ዝግበር ገምጋም ብልጫታት ዓቂብካ ንዘለዉ ሕጽረታት ንምምላእ ሓጋዚ ምዃኑ ብምሕባር፣ ዝረአ ሕጽረታት ንምምላእ ምምሕዳር ዞባ እጃሙ ከበርክት ድሉው ምዃኑ ኣረጋጊጹ። ኣብ ንኡስ ዞባ ሎጎ ዓንሰባ ካብ ኩለን ምምሕዳራት ከባቢ ዝተዋጽኡ 50 መንእሰያት ብሞያ ሰልጢኖም። ካብቶም ብምምሕዳራት ዝተመመዩ ጽጉማት መንእሰያት እቶም 25 ንኣስታት ክልተ ኣዋርሕ ብምርባሕ መፍረ ንህቢ፣ እቶም 25 ድማ ብምዝርጋሕ ሻምብቆታትን ምትዕርራይ መስመር ማይን ንኣስታት ኣርባዕተ ኣዋርሕ ዝሰልጠኑ እዮም። ብ12 ነሓሰ ኣብ መቐርካ ኣብ ዝተኻየደ ስነ ስርዓት ምምራቕ፣ እቶም መንእሰያት ንወርሒ 400 ናቕፋ እናተኸፍሎም ከም እተማሃሩ፣ እቲ ዕላማ ድማ ብዝቐሰምዎ ሞያ መነባብሮኦም ከመሓይሹ ምዃኑ ተገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ሞያ ከም መበገሲ ሪኦም ብስራሕ ከማዕብልዎን ህይወቶም ከመሓይሹን ኣዘኻኺሩ። ኣብቲ ንኡስ ዞባ ካብ 2017 ክሳብ ወርሒ ነሓሰ 2018፣ 98 ደቂ ኣንስትዮ ዝርከብኦም 140 መንእሰያት ብሞያ ከም ዝሰልጠኑ ይፍለጥ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ሶርያ ሻውዓይ ዓመቱ ኣቑጺሩ ብዘሎ ንግዳማዊ ምትእትታው ዘጋደዶን ወተሃደራዊ ቅልውላው ልዕሊ 380 ቢልዮን ዶላር ዝግመት ማሕበረ ቁጠባዊ ክሳራታት ከም ዘውረደ ጸብጻባት ውድብ ሕቡራት ሃገራት ሓቢሮም። ካብዚ ኣሃዝ እዚ እቲ ዝዓበየ ክፋል ኣብ ትሕተ ቅርጺ ብሓፈሻ፣ ኣባይትን ጽርግያታትን ድማ ብፍላይ ንዝወረደ ዕንወት ዝምልከት ምዃኑ ጸብጻባት ኣካላት እቲ ውድብ ኣረዲኡ። በዚ ገና ሰላማዊ መዓልቦ ዘይረኸበ ዘሎ ቅልውላው ህይወት ኣስታት ፍርቂ ሚልዮን ሰባት ክቐዝፍ እንከሎ፣ ብውሕዱ ፍርቂ ካብ ህዝቢ ሶርያ ከም እተመዛበለን ከም እተሰደደን ይግለጽ። ነቲ ቅልውላው ንምዕራፍ ክካየድ ዝጸንሐ ኣህጉራውን ዞባውን ጻዕርታት ዛጊት ዝጥቀስ ፍረ ከም ዘይተረኽቦ ይፍለጥ። ኣብ ዞባ ሲናይ ኣንጻር ሽበራውያን ስርሒት ዘካየድ ዘሎ ሰራዊት ግብጺ ብ12 ነሓሰ ኣብ ዘካየዶ ስርሒትን 12 ካብቶም ዕጡቓት ከም ዝቐተለ ኣፍሊጡ። በቲ ብደብዳብ ነፈርቲ ዝተሰነየ ስርሒት ዓሰርተታት ከም ዝቖሰሉን ንዋታዊ ክሳራ ከም ዝወረደን እዮም ኣዘዝቲ እቲ ሰራዊት ዝሕብሩ። ሰራዊት ግብጺ ዝሓለፈ ሰሙን ብዘካየዶ ተመሳሳሊ ስርሒት 35 ሽበራውያን ከም ዝቐተለ ዝጠቕሱ ጸብጻባት፣ ካብ ወርሒ ለካቲት ንደሓር ብዝካየድ ዘሎ ስርሒት 325 ዕጡቓት ከም እተቐትሉ የረድኡ። ኣብዚ ዝቕጽል ዘሎ ስርሒት ብውሕዱ 50 ወተሃደራት ግብጺ ከም እተቐትሉ እውን እቶም ጸብጻባት ብተወሳኺ ይሕብሩ። እቲ ስርሒት ሽበራውያን ካብቲ ከባቢ ክሳብ ዝወጹ ክቕጽል ምዃኑ እዩ መንግስቲ ግብጺ ዝገልጽ ዘሎ። መንግስቲ ቨነዝወላ፣ ቤት ጽሕፈት ፈደራላዊ መርመራ ገበን ኣሜሪካ ማለት FBI ንፕረዚደንት ኒኮላስ ማዱሮ ንምቕታል ኣብ ከተማ ካራካስ ንዝተኻየደ ፈተነ ክምርምር ከም ዘፍቅድ ሓቢሩ። እቲ ብሰብ ኣልቦ ነፈርቲ ዝተኻየደ ፈተነ ቅትለት ኢድ ኮሎምቢያን ገለ ወገናት ኣሜሪካን ከም ዘለዎ ዝወቅስ ፕረዚደንት ማዱሮ፣ ፈጸምቱ ንምልላይ ናይ FBI ሓገዝ ኣገዳሲ ምዃኑ ብ12 ነሓሰ ሓቢሩ። ፕረዚደንት ማዱሮ ኣቐዲሙ ኣህጉራዊ ፖሊስ ማለት ኢንተርፖል ኣብቲ ጉዳይ ክተሓጋገዝ ምሕታቱ ይፍለጥ። ሓይልታት ጸጥታ ቨነዝወላ ብዘካይድዎ ዘለዉ ስርሒት ኣብቲ መጥቃዕቲ ኢድ ከም ዘለዎም ዝተጠርጠሩ ብርክት ዝበሉ ሰባት ከም ዝሓዙ ጸብጻባት ይጠቕሱ። በቲ ዝሓለፈ 4 ነሓሰ ኣብ ከተማ ካራካስ ዝተኻየደ መጥቃዕቲ ፕረዚደንት ማዱሮ ንስክላ ከም ዝደሓነን ሓያሎ ኣባላት ጸጥታ ከም ዝቖሰሉን ጸብጻባት ይጠቕሱ። ዝምድነአን ንምምሕያሽ ዝሰርሓ ዘለዋ ሰሜንን ደቡብን ኮርያ ሎሚ 13 ነሓሰ ናይ ላዕለዎት ሰብ መዚ ርክብ ኣካይደን። ዕላማ ናይዚ ንክልቲአን ሃገራት ኣብ እተዳውብ ዓዲ ዝተኻየደ ርክብ ኣብ መወዳእታ ናይዚ ወርሒ ንዝካየድ መራሕቲ ክልቲአን ሃገራት ዝሳተፍዎ ዋዕላ ባይታ ንምጥጣሕ ምዃኑ ተገሊጹ። እቶም መራሕቲ ኣብ ዝሓለፈ ወርሒ ሚያዝያ ኣብ ዘካየድዎ ዘተ ኣብ ወርሒ ነሓሰ ተወሳኺ ርክብ ከካይዱ ምዃኖም ምሕባሮም ጸብጻባት የረድኡ። ክልቲአን ኮርያታት ኣቐዲመን ኣብ ዘካየድኦ ርክባት ንሰራዊተን ዘገልግል ቀጥታዊ ናይ ቴሌፎን መስመር ክኸፍታ እንከለዋ ሓባራዊ ስፖርታዊ ንጥፈታት ከካይዳ እውን ከም እተሰማምዓ ጸብጻባት ይጠቕሱ። እዚ ክልተኣዊ ዲፕሎማስያዊ ገስጋስ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ኣብ ዝካየድ ዘሎ ጻዕሪ እወታዊ ተራ ክጻወት ከም ዝኽእል ናይ ቀረባ ተዓዘብቲ ይገልጹ። ዋጋ ባጤራኣ ብመንጽር ዶላር እናንቆልቆለ ዝመጽእ ዘሎ ቱርኪ ምስ ቻይና፣ ሩስያን ዩክሬንን ኣብ እትገብሮ ንግዳዊ ምልውዋጥ ባጤራታተን ክትጥቀም ምዃና ኣፍሊጣ። እቲ ስጉምቲ ብሰንኪ ምንቁልቋል ዋጋ ሊራ ክስዕብ ንዝኽእል ቁጠባዊ ክሳራታት ንምግታእ ምዃኑ ፕረዚደንት ጣይብ ኤርዶጋን ብ11 ነሓሰ ኣነጺሩ። ብዘይካዚ እቲ ስጉምቲ ተጠቃምነት ዶላር ኣሜሪካ ንምንካይ እውን ተርኡ ክጻወት ምዃኑ ኣረዲኡ። ኣሜሪካ ኣብ ልዕሊ እታው ኣሉሚንየምን ሓጺንን ዝወሰነቶ ናይ 10ን 25 ሚእታዊት ወሰኽ ታሪፍ ኣብ ቱርኪ ብዕጽፊ ክትገብሮ ምዃና ኣብ ሳልስቲ እዚ ምሕባራ ዝፍለጥ ኮይኑ፣ እቲ ስጉምቲ ምስ ምንቁልቋል ዋጋ ሊራ ተደሚሩ ኣብ ቁጠባ ቱርኪ ብቐሊል ዘይጥመት ሃስያ ከስዕብ ከም ዝኽእል ይግመት። ምምሕዳር ፕረዚደንት ትራምፕ ኣብ ልዕሊ ካብ ቱርኪ ከእትዎ ዝጸንሐ ኣሉሚንየም 20 ሚእታዊት፣ ሓጺን ድማ 50 ሚእታዊት ታሪፍ ከም ዝውስን እዩ ዝገልጽ ዘሎ። እቲ ስጉምቲ ኣብ መንጎ ክልቲአን ሃገራት ንዝጸንሐ ፖለቲካዊ ዘይምቅዳው መሊሱ ከጋድዶ ከም ዝኽእል ይእመት። ሩስያ፣ ኢራን፣ ኣዘርባይጃን፣ ቱርክሜኒስታንን ካዛኺስታንን ኣብ ባሕሪ ካስፒያን ማዕረ ተጠቃምነት ክህልወን ዘኽእል ሓባራዊ ስምምዕ ከቲመን። እዚ ስምምዕ እዚ ትማሊ 12 ነሓሰ ኣብ ካዛኺስታናዊት ከተማ ኣክታው ኣብ ዝተኻየደ ዋዕላ መራሕቲ ናይተን ሃገራት እዩ ተበጺሑ። ዝርዝራት ናይቲ ስምምዕ እኳ እንተዘይተገልጸ፣ እተን ሃገራት ነቲ ባሕሪ ብሓባር ክጥቀማሉን ጸጥትኡ ከውሕሳን ዝኽእል ሕጊ ኣጽዲቐን ኣለዋ። ብዘይካዚ እተን ሃገራት ኣብ ገማግም እቲ ባሕሪ ንዘሎ ባህርያዊ ጸጋታት ብስምምዕ ክጥቀማሉ ተረዳዲአን። ብመሬት ዝተኸበን ብደረጃ ዓለም ዝነውሐ ገማግም ከም ዘለወን ዝግለጽ ባሕሪ ካስፒያን ብጸጋታት ነዳድን ባህርያዊ ጋዝን ሃብታም ምዃኑ ጸብጻባት የረድኡ። ኣብዚ 440,000 ትርብዒት ኪሎ ሜትር ስፍሓት ዘለዎ ባሕሪ ኣስታት 50 ቢልዮን በርሚል ዕቑር ነዳድን ልዕሊ 8 ትሪልዮን ኪዩቢክ ሜትር ባህርያዊ ጋዝን ከም ዘሎ እዩ ዝግለጽ። ብዘይካዚ እቲ ማያዊ ኣካል ፍሉያት ዓይነት ዓሳታትን ካልኦት ፍጡራትን ከም ዝርከብዎ ጸብጻባት ይጠቕሱ። በዚ ድማ ነዘን ኣብዚ ጸጋታት ባሕሪ እዚ ተጠቃምነት ዘለወን ሃገራት ዓቢ ቁጠባዊ ኣገዳስነት ከም ዘለዎ ናይ ቀረባ ተዓዘብቲ ይሕብሩ። ኣብ ቻይና ተኸሲቱ ዘሎ ያጊ ዝተሰምየ ህቦብላዊ ማዕበል ማሕበረ ቁጠባዊ ክሳራታት የውርድ ከም ዘሎ ማዕከናት ዜና ኣቃሊሐን። በዚ ትማሊ 12 ነሓሰ ኣብ ኣውራጃ ዚዥያንን ከባቢኣን ዝተኸስተን ገና ዝቕጽል ዘሎን ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ዝሓበሩ ጸብጻባት ኣስታት ፍርቂ ሚልዮን ነበርቲ ከም እተመዛበሉ ኣረዲኦም። እቲ ሓደጋ ንጥፈታት ባሕሪ እቲ ከባቢ ኣቋሪጹ ከም ዘሎ እዮም ሰብ መዚ ቻይና ዝገልጹ። እቲ ህቦብላዊ ማዕበል ናብ ካልእ ከባቢታት ብምልሓም ተወሳኺ ክሳራታት ከየውርድ ዝሰግአ መንግስቲ ቻይና ናይ ድሕነት መጠንቀቕታ ኣመሓላሊፉ ኣሎ። እዚ ከምዚ ኢሉ እንከሎ ብ13 ነሓሰ ኣብ ደቡባዊ ምብራቕ ቻይና ብዘጋጠመ 5 ሬክተር ዝዓቐኑ ምንቅጥቃጥ ምድሪ ኣብ ሰብን ንብረትን ክሳራ ወሪዱ። በቲ ሓደጋ ብውሕዱ ሽዱሽተ ሰባት ከም ዝቖሰሉን ብርክት ዝበሉ ኣባይቲ ከም ዝዓነወን ክፍለጥ ተኻኢሉ ኣሎ። ናይ መወዳእታ ዜና። ኢንዶኔዥያዊት ከተማ ጃካርታ ብባሕሪ ክወሓጣ ካብ ዝኽእላ ቀዳሞት ከተማታት ክትከውን ከም እትኽእል መጽናዕቲ ኣሚቱ። ጂኦግራፊያዊ ኣቀማምጣ ናይታ 10 ሚልዮን ህዝቢ ዝነብረላ ከተማ፣ ከምኡውን ቅልጡፍ ክሊማዊ ለውጢ ቀንዲ ጠንቅታት እቲ ተርእዮ ምዃኖም ነቲ መጽናዕቲ ዘካየዱ ክኢላታት ሓቢሮም። ብመሰረት እቲ መጽናዕቲ፣ ተደጋጋሚ ዕልቕልቕ ዘጋጥም ዘሎ ሰሜናዊ ሸነኽ እታ ከተማ ድሕሪ 40 ዓመታት 95 ሚእታዊት ክፋሉ ክወሓጥ ከም ዝኽእል ተፈሊጡ። እቲ ከባቢ ኣብ ዝሓለፈ 10 ዓመታት 2.5 ሜትሮ ክፋሉ ብባሕሪ ከም እተዋሕጠ ዝጠቐሰ እቲ መጽናዕቲ፣ እቲ ፍጥነት ዓመታዊ ብገምጋም ብ25 ሴንቲሜተር ክቕጽል ከም ዝኽእል ሓቢሩ። ፍርቂ ክፋል ከተማ ጃካርታ ኣብ ትሕቲ ጽፍሒ ባሕሪ ከም ዘሎ እዩ እቲ መጽናዕቲ ዝጠቅስ። በዚ ዝተሻቐለ መንግስቲ ኢንዶኔዥያ ኣብ ትሕተ ቅርጻዊ ምትዕርራይ እታ ከተማ ዝውዕል ልዕሊ 40 ቢልዮን ዶላር ክስልዕ ከም ዝኽእል ይእመት ኣሎ። ብሰንኪ ክሊማዊ ለውጢ ኣብ ገማግም ባሕሪ ዝተደኮና ሓያሎ ከተማታት ምስ ግዜ ክወሓጣ ከም ዝኽእላ ክኢላታት ከጠንቅቑ ጸኒሖም እዮም። ነዚ ሰዓት ዝተዳለወ ሃገራውን ኣህጉራውን ዜናታት እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ እሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራዊ ተቐዳዳማይ ክለብ ዳይመንሽን ዳታ መርሃዊ ቅዱስ ክሳተፎ ዝቐነየ ቮልታ ቦርጎስ ብናይ ሓምሻይ ዛዛም መድረኽ መጋረጃኡ ዓጽዩ። ነዛ ናይ መጠረሽታ መድረኽ ኮሎምቢያዊ ተቐዳዳማይ ክለብ ኣንድራነ ጌዳጋቶሊ ራሚሮ ኢቫን ብ3 ሰዓትን 26 ደቂቕን 37 ካልኢትን ቀዳማይ ኮይኑ ተዓዊቱላ እዩ። እዛ ፈለማ ደሓን ዝኾነ ጉዕዞ ኣብ ዝቐጸለ ግና እናበርትዐት ትኸይድ ዝነበረት መድረኽ ወዲ ጋንቱ ናይ ክለብ ኣስታና ኣንገል ሙጌል ድማ 19 ካልኢት ድሒሩ ናይ ካልኣይ ደረጃ ሒዙላ። ኣብዛ ብቕድሚ ትማሊ ዝተዛዘመት ካብ ሳላስ ደሎስ ኢንፋንተስ ተበጊሳ ኣብ ኣጎናስ ዲ ነይላ ዝተዛዘመት ናይ 141 ኪሎ ሜትር ዝሸፈነት ዛዛሚት መድረኽ ተቐዳደምቲ ኣብ ሰዓት 40.95 ኪሎ ሜትር እናተሓንበቡ ንውድድሮም ኣብ መፈጸምታ ዘብጽሕሉ ኤርትራዊ መርሃዊ ቅዱስ ብ1 ሰዓትን 16 ደቂቕን ድሒሩ ናይ 13 ተርታ ሒዙላ እዩ። ብሓፈሻ ክረአ እንከሎ ነዛ ብUCI ናይ ክልተ ሓይሊ ፈረስ መዐቀኒ ዘለዋ ውድድር ኮሎምቢያዊ ራሚሮ ኢቫን ብዘዋህለሎ 19 ሰዓትን 00 ደቂቕን 37 ካልኢትን ግዜ ተሓጊዙ ንብጫ ማልያ ተዓዊቱላ። ኣብዛ ማልያ መርሃዊ ቅዱስ ካብ ራብዓይ ናብ ሻብዓይ ወሪዱ። ንቀጠልያ ማልያ ኮሎምቢያዊ ኣንገል ሚጉኤል ብ57 ነጥቢ ንሓላል ወሲድዋ። ብተመሳሳሊ መርሃዊ ኣብዛ ማልያ ሓንቲ ነጥቢ ንታሕቲ ብምውራዱ ናይ ሻብዓይ ተርታ ሒዙ። ናይ መንእሰያት ማልያ ኮሎምቢያዊ ራሚሮ ኢቫን ደጊሙ ዝተዓወተላ ተቐዳዳማይ እዩ። ብዘይካዚ ተቐዳዳማይ ንማልያ ኣንበሳ ዓቐብ እውን ብሓፈሻ ዝሓፈሶ 55 ነጥቢ ኣብ ዝባን ወዲዋ። ብጋንታ ደረጃ ክለብ ስካይ ብ57 ሰዓትን 06 ደቂቕን 32 ካልኢትን ቀዳመይቲ ኮይና ክትዕወት እንከላ፣ ዳይመንሽን ዳታ ድማ ብ37 ካልኢት ተበሊጻ ካብ ዝነበረቶ ቀዳማይ ደረጃ ናብ ካልኣይ ወሪዳ። ክቡራት ተዓዘብትና፣ ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።